አትናቴዎስ መስቀረሎስ ተባዕደ ያስቆሮስ ብፁዓን ሐዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣዕፊሮም ዲያብሎስ ተዋህዶ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። حرام بار لما أنتي أبزي كلاي كفال نريو نجار نتحليو أبز حالفة تنقبعدي كاونت نيابونش ندا وسيم زهوا حساب ويد ما زقرب ونجار أبساب ويسزارب الأرستي أملكتنا كاوس توسمت بي أبز حالفة كداني كفال رينا يرنا أبزي كلاي كفال نريو نجار كا بوغن تيوم أبتحتي أبنش ندا زلو مريحنات 15 أبلاتهم بل 15 أبنش ندا مالتيو زياتهم من أبز حالفة سزاربو نجارات يرو هذا خو تي مسألة أو نجار إلى أنا بوجني نلوم عنتي كالعلو زد اللي خنا جرندايو بزعباتهم أبسمين أمريكا زلوا قام جوائي نأحد في ذكرسيانات نساتهم من جنيا خوينهم نتأركي نتسلام يمرحوا كم زنبرو مرحمون أموداتها كم زوج صحوا أبز حالف أوان مجلسي أو سيام نيرام زي مجلس زي ويدمان بحفشة تنسهم من جنيا هات كوينا بناي أبن مكارسن بناي أبن شندان زلوا مريحنت ويدمان زلوا حرت بناتهم عدمة مسينا ويقربنا أموداتها غلط أبسات وكلت جيرنا نتي قداي مريحنا يو مزازم خابس إحو إلهم سزار ونجرن زقرب ونجرن بوغن تيوم 15 زأبلاتهم مريحنتني أو نشنا دازنبرو كباتهم كا تيوم كلتا فصمت أكلات منالوات تمريحنت سلسته فصمت أكلات كم زنبرو بعلاتهم قليص مالو سلسته فصمت أكلات كلتا قومسات سالسايم كا كاهن بحفشا زيوم مستيم 15 كوينوم تم 15 نناتهم نسرح كففل كم زنبرو كمان قام قات يوم سلسته فصمت أكلات تباهيلهم كم ستصوعوا وي كم زنبرو أبتي زقربو بحالهم معلتي زرزيرة مالو أبزي بزعبازيهم أكلات ويدما بزعبازهم ناي سمين أمريكا زلوا قام قبائنا حتى في ذكرسيانات باباسات منغنيا خوينا مسرحوا كم زنبرو نتي وهدت كم فتصموا بناتهم منغنينت أفلت اللهكم ديون الزبل نحنا كم مريحنت ويدما كما فتصاميت حدا معلتو ونيخون أبا أجندا سريعنا تزرارينا لون زتينا لون أين فلتن أفلت قبلنان أباز نجرزين إحنا نفلت نجر يلن منغنيا خوينهم كم مسرحوا بأجندا ملكة أي تزرارنا لون بمريحنت بسرعة ملكة أخا أين فلتنينا إلهم تزاريبهم نيرم سلزا أبزيز مسح حساب نتايو زيهم قبائل الأكاونت زبهالو أفتحت أبنشين رازلو نساتهم مستيوم نيابن مكارس وكالتي قبائلات እንዳገበሩ አخيبات እንዳገበሩ በደብዳቤ በጽሑፍ እንዳተመላለሱ ብዙሕ ግዜ ከም ጻዕሩ ብዙሕ ግዜ ከም ዝደኸሙ አሞዳታ ኻት ዝበጽሕዎ ስራሕ ወይ ድማ ዝበጽሕዎ ኪደት ብመልክዕ ጸብጻብ ኢሎም አርስቲዎም 25 ገጽ ዘለዎ ናፍቶም መሪሕነት ናይ አቡነ ሽኖዳ ዘለዎ አካላት ከም ዝለኣኽዎ ወይ ድማ ከም ዘስገርዎ ኣብዚ ሓለፈ ግዜ በዓላቶም ገሊጾም ነይሮም ብልሳኖም ተንጉባኤ ሊቃውንት كمون تم 15 زأولات مريحنت كابزنا ورا أكلات نساتون تي جوال ليكاوند بعلم أقيمهم كخارج جبوا مرها جبري ويدما كخارج جبوا أسرار رح نجيرهم اتساب كيدات نيتسرحون كم زهابهم اتساب كأهزبي فلتوس لزلوا حسابو خيفلوس لزلوا معرة مريحنت كخيرس لزلوا قن خقعاس لزلوا نار حزبهم كم زوردوا جم مرحنتنا يا أبن شندا زلوا ويتم زنور أكلات أبز حالفة أبز قرب مدب تزاري ونيرم سلزا أبزي تجوبا إليك أونت زبحال سرحو سريحو وينما جوبا تاتو فتسيمو كخارج جوبا نجار كيدو تزبط أحد رجع قعزو انتاين كم زمسل انتاين كم زنبرة أبز كم زقربه حدا نتصور سألي أبزي خن حزن غل
اتخلعي اتي مريحنت ناي ابنش ندا زنبره ወይ ድማ ኣብ ትሕቲኦም ምስኦም ዘሎ 15 ዝኣባላት ቆይሙ ዝነበረ ብዛዕባ እዚ ውህደት ዝብል ብወገን ቆዋሚ ሲኖዶስ ብወገን ቆዋሚ ጉባኤ ጳጳሳት ኣብ ሰሜን ኣሜሪካ ዝወፀ መግለፂ ከምኡኻ መንጎኛታት ኮይና ብኦም ተዓዲምና ክልተ ጳጳሳት ሸምና ኻነቲ መንጎኝነት ፈፂምናዮ ዝበልዎ መግለፅን ብሓፈሻት ዝኸዶ ኪደትን ኣፍልጦ ከም ዘይብሎም ብዛዕባኦም ኣጀንዳ ገይሮም ከም ዘይሰርዑን ከም ዘይተዘራረቡን ከዓ ይገልጹ። ስለዚ ኣብዚ እንታይ እዩ ኣብዚ ሕጂ ሓደ ክንሓቶ ነደሊ ነገር ወይ ድማ ሓደ ክበርህ ኣለዎ ኢለ ዝሓስቡ ኣነ ብወገነይ እቲ መሪሕነት እንተደኣ ዘይፈልጦ ኮይኑ እቲኦም ኣብ ሰሜን ኣሜሪካ ዘለዉ ጉባኤ ጳጳሳት ናይ ሓደ ቤተ ክርስቲያናት ቆዋሚ ጉባኤ ምስ መን እዮም ዝዛተዩ ነይሮም? ሓደ ምስ መን እዮም ዝዛተዩ ነይሮም? ካልኣይ ከዓ እዞም ሰባት እዚኣቶም ወይ ድማ እዞም ኣብ ሰሜን ኣሜሪካ ዘለዉ ጉባኤ ጳጳሳት ናይ ሓደ ቤተ ክርስቲያናት ብመናይ መን ዕድመ እዮም መፅዮም? እቲ ቀዳማይ ክሕተት ዘሎ ሕቶ ወይ ድማ ክሕተት ኣለዎ ዝብሎ ኣነ ብናይ መን ዕድመ መፅዮም? እቲ መሪሕነት ኣይፈልጦን እየ ብኣጀንዳ መልክዕ ኣይተዘራረብናሉን ዝብል እንተዳ ኣሎ ኮይኑ ናብቲ ዕርቂ ናብቲ ዘተ ናብቲ መንጎኝነት መን ዓዲምዎም ይመፅዩ? መን ዓዲምዎም ይመፅዮም ዝብል ሕቶ ኣሎ። ካልኣይ ሕቶ እዚ መሪሕነት እንተዳ ብዛዕባ እዚኦም መንጎኛታት ኮይና ንሰርሕ ነርና ዝበሉ ጉባኤ ጳጳሳት ናይ ሰሜን ኣሜሪካ ዘለዉ ሓደ ቤተ ክርስቲያናት ብዛዕባኦም ዝፈልጦ ነገር የለን ይብል እንተዳ ኣሎ ኮይኑ ብዛዕባ እቲ ዝተገብረ ውህደት ከይፈለጥ ድዩ? ምክንያቱ እቲ ውህደት ተገይሩ ዝበሃል ዘሎ ብናቶም መንጎኝነት እዩ። ብናቶም መንጎኝነት እንተዳ ተገይሩ ኮይኑ ከዓ ንዓቶም ኣይፈልጦምን ብዛዕባኦም ተዛሪብና ኣይንፈልጥን መንጎኛ ኮይኖም ይዓርቅኹም ዘሎ ንፈልጦ ነገር የለን ኣይነበረናን ኣብ ጉባኤና ኣልዒልናዮ ኣይንፈልጥን ካበለ ከመይ ከመይ እቲ ናይ ጉዳይ ውህደት ዝበሃል ዘሎ ኣብዚውን ብዝያዳ እቲ ዝምልከቶ ኣካል ኣብ ስራሕ ዘሎ ይኹን ኣብ ስራሕ ዝነበረ ዝያዳ ነቲ ህዝቢ ግልፂ ክገብርሉ ይግባእ እዩ። ሰብ ብዛዕባ ውህደት ብዛዕባ ዕርቂ ብዛዕባ ሰላም ኣይኮነን ዝዛረብ ዘሎ ብኸመይን መዓስን እንታይን ተፈፂሙ እንታይን ዘባእስ ነይሩ እንታይን ከተዓሪቑ ስለምንታይ የተዋሃደ ጸኒሑ ስለምንታይ ከተዋሃይዱ እንታይ ዘዋሃይድዎ እንታይ ከዘይዋሃዶ ነገር ነይሩ ኣብዚ ክምልስ ዘሎ እቲ ህዝቢ ዘይኮነስ እቲ ነቲ ህዝቢ ዝመርሕ ዘሎ ኣካል ወይ ድማ ናብቲ ጉዳይ ክሳተፍ ዝጸንሐ ኣካል እዩ። ምናልባት ናይ ጉባኤ ሊቃውንቲ ናይ ኣቡነ ሽኖዳ እቲ ምክንያት ዘተ እንታይ ከም ዝነበረን ብዛዕባ ምንታይ ከም ዝተዛተዩን ዝገበርዎ ነገር ኩሉ ብጽሑፍ ኣስፊሮም 25 ገጽ ዝሓዘ ጽሑፍ ብመልክዕ ጸብጻብ ናብቲ መሪሕነት ናይ ኣቡነ ሽኖዳ ኣቐቢሎሞ ወይ ድማ ረኪቦም እዮም። እቲ መሪሕነት ከዓ ናብ ታሕቲ ኣውሪድዎ እዩ። ብድሕሪ እዚ ደኣ ክፍጸም ዝግብኦ በቲ ኣብ መሪሕነት ዘሎ ኣካል ደይኮነን እዩ። ሓደ ብኡ እንተደኣ ኮይኑ ስለምንታይ እቲ ኣብ መሪሕነት ዘሎ ኣካል ወይ ድማ እቲ ኣቡነ ሽኖዳ ዝመርሕዎ ዘለዉ መሪሕነት ስለምንታይ ምስቲ መዘንኡ ዝኾነ ወይ ድማ ምስቲ ናይ ኣቡነ መቃርዮስ መሪሕነት ዘሎ ተራኺቡ ከምቲ ብገዛእ ርእሰይ ዘተ ምርዳእ ክገብር እየ ኢሉ ብወገን ኣቡነ ሽኖዳ ዘሎ መሪሕነት ከምኡ ከዓ ብወገን ኣቡነ መቃርዮስ ዘሎ መሪሕነት ወከልቲ ልኢኹ ይዛተ ከም ዝነበረ ስለምንታይ ብኸምኡ ክፈጸም ዘይተደልየ ወይስ ብኸምኡ ዝተፈጸመ ነገር ኣለ ድዩ ዝብል ነገር ከዓ ክበርህ ግቡእ ኮይኑ ይስማዓኒ። ክሳብ ሕጂ ወግዓዊ ዝኾነ ነገር ኣብ ሜድያ ይኹን ኣብ ዝተፈላለየ ነገር እቲ ብመሪሕነት ኣብ ትሕቲ ኣቡነ ሽኖዳ ዘሎ ኣካል ምስቲ ብመሪሕነት ኣብ ትሕቲ ኣቡነ መቃርዮስ ዘሎ ኣካል ተራኺቡ ናይ ሓባር ዝኾነ ውህደት ናይ ውህደት መግለጺ ወይ ድማ ናይ ውህደት ነገር ወይ ናይ ዕርቂ ናይ ዘተ ናይ ሰላም ነገር ብኣዋጅ ዝሰማዕናይ ነገር ክሳብ ሕጂ የለን። ተን ንሰማዕናየን ተን ንሪአን ዘለና እቲኦም ኣብ ሰሜን ኣሜሪካ ዘለዉ ጉባኤ ጳጳሳት ናይ ሓንቲ ቤተ ክርስቲያን ንሶም ዝዘርግሕዎ መግለጽን ብድሕሪ ከዓ ዝተኻየደ ቅዳሴን እዩ። ሕልፍ ኢሉ እውን ብወገንቶም ናይ ኣቡነ መቃርዮስ ዘለዉ ኣብ ዝተወሰደ እዋን ብቪድዮ ዝዘርግሕዎ ብዛዕባ ዕርቂ ሰላም ዝምልከት ርኢና ኣለና። ምናልባት ኣጀንዳና ብዛዕባኦም ክሳዕ ዘይኮነ ኣብኦም ኣቲና ብዙሕ ክንዛረብን ኣገዳስነት ዘለዎ ኮይኑ ኣብ ቀጻሊ ብዛዕባኦም ክንዛረብ ኢና። ንሕጂ ግን ብወገን ኣቡነ ሽኖዳ ዘለዎ ነገር እቲ ዘለና ርእይቶ ዘለና ሓሳብ ወይ ድማ ትክበርህ ኣለዎ ኢለ ኣነ ብወገነይ ከቕርቦ ዝደሊ ነዞም ኣብ ትሕቲ ኣቡነ ሽኖዳ ዘሎ መሪሕነት ስለ ዝኾነ እቶም መሪሕነት ነቲ መንጎኝነት ናይ ኣብ ሰሜን ኣሜሪካ ዘለዉ ቀዋሚ ጉባኤ ጳጳሳት ናይ ሓደ ቤተ ክርስቲያን
ንሳቶም መንጎኛታት ኮይኖም ከም ዝሰርሑ ከም ኣጀንዳ ወይ ድማ ብኣጀንዳ ጌርና ኣይተዘራረብናሉን ኣብ ኣጀንዳና ከየለን ስለዝብል ዘለው እዚ ነገር እዚ ኣብ ቀጻሊ ከብርህዎ ካልኣይ ንሳቶም በአጀንዳ ተራዚ ሒዞሞ እቲዮም ጳጳሳት ናይ ሰሜን አሜሪካ ዘለው ቀዋሚ ጉባኤ ሓደ ቤተክርስቲያን ብናቶም ፍቃድ ተዓዲምና ኢና መንጎኛታት ኮይና ይብሉ ክሳዕ ዘለው ካ ዝዓዶም ኣካል ዳመን እዩ ትመሪሕነት ተዳ ኮይኑ ስለምንታይ ናይ ፈልጦሙን ዝዓዘ አጀንዳ ዘይ ተዘራረብና ይብሉ ኣሎ ኮይኑ ትመሪሕነት ተራዚ ዓዲሙ ማእስን ብኸመይንም ተዓዲሞም በኻል ወገን ኣብ ቁፅሪ ሓል ናይቲ መግለጽ ናይቶም ናይ ሰሜን አሜሪካ ዘለው ኣሓት ቤተክርስቲያናት ቀዋሚ ጉባኤ እንታይ ዝብል ነዊሕ ዓመታት መንጎኛታት ኮይና ወይ ድማ ብመንጎኝነት ንዓይን ንሰርሕን ከም ጽናሕና ይዝብል ነዊሕ ዓመታት ዝብል ንኽንዲ ዓመት እዩ ምክንያቱ ኣብዚ ሓለፈ 2 ዓመት እዩ ኣብነሽ ነዳ ነዚ ሕብረት ዝመርሖ ጀሚሮም ኣብዚ ኣብነሽ ነዳ ነዚ ሕብረት ክመርሖ ካብ ጀመሩ ከዓ ክንራዳእ ኣለና ክንዛተለና ዝተባህለ አጀንዳ ወይ ድማ ሓሳብ ኣብ ስርዓት ዘሎ እዋን እቲዮም መሪሕነት ናይ ኣብነሽ ነዳ ናቶም ወከልቲ ጉባኤ ሊቃውንት ዝበሃል ኣውፅኦም እቲዮም በወገን ኣብ መቃረስ ዘለውን ንዕኦም ዝውክሎም ኣካላት ኣውፅኦም ኣብ ዘተን ኣብ ምዝራብን ከም ዝነበሩ እዮም ቶም ጉባኤ ሊቃውንቲ ፀብፃቦም ዘቕረቡ ኣብ ዝሓለፈ ሰማዕናዮም ከምኡንቲ መሪሕነት ብኸምኡ ከም ዝተጀመረን ብኸምኡ ይኸይድ ከም ዝነበረን እዮም ኣብ ዝሓለፈ እዋን ተዛሪቦም ዘለው ስለዚ ኣብዚ ንጹር ክኸውን ዘለዎ ወይ ድማ ኣብዚ ከብርህዎ ዘለዎም ኢላ ነብወገነ ዘቕርቡ ሓሳብ እቲ ዝግበር ዝነበረ መንጎኝነት በወገነ ሓት ቤተክርስቲያናት ኣብ ሰሜን አሜሪካ ቀዋሚ ጉባኤ ጳጳሳት እንተዳ ኮይኑ ጽቡቕ ከምቲ ናቶም ዝተዛረቦ ዘረባ ኮይኑሎ ግና ምንታይ ይዘራረቡ ነይሮም ከዓ ንሳቶም ዘስፈርዎ ነገር የለን መንጎኛት ኮይና ንሰርሕ ነርና ኢሎም ከብቅዑ እቲ መንጎኛ ምዃኖም ግን ኣብ ምንታይ መንጎኛ ኮይኖም ናልባት እኮ ኣብዚ እቶም ጉባኤ ሊቃውንቲ እኮ ዘዘራረቦም ዝነበረ ዘመላለሶም ዝነበረ ጉባኤታት ዘግበሮ ምክንያት ሓደ ብሓደ ዕለቱን ሰዓቱን ኣርእስቱን ኣቕሚጦም ኣሎ እቲዮም ናይ ሓት ቤተክርስቲያናት ዘለው ኣብ ሰሜን አሜሪካ ጳጳሳት ከዓ ጉባኤ ከዓ መግለፂ ውፅኦም ለ10 ነጥቢ ዘለዎ እምበር ኣብ ምንታይ ኣመልኪቶም እዮም መንጎኛታት ኮይኖም ኣብ ምንታይ መንጎኛ ኮይኖም ተረኺቦም ኣብ ምንታይ ከዓ ዘራሪቦም ዝብል መግለፂ ያውፁን ስለዚ መንጎኛታት ኮይኖም እንተዳ ዝሰርሑ ነይሮም ኮይኖም ንሳቶም እውን ኣብ ምንታይ ከም ዝተዘራረቡ ብውሕዱ ነቲ መሪሕነት ዘሎ ኣካል ወይ ድማ ነቲ ዝምልከቶ ኣብ ስራሕ ዘሎ ኣካል ከፍልጦ ይግብኦም ፈሊጦም እንተዳ ኮይኖም ከዓ ነቲ ህዝቢ ወይ ድማ እቲ መሪሕነት ዘሎ ኣካል ብንጹር እቲ መንጎኝነት ብናይ ጉባኤ ጳጳሳት ኣብ ሰሜን አሜሪካ ዘለው ናይ ሓደ ቤተክርስቲያናት ይካየድ ነይሩ ኣብ መወዳእታ ከዓ ብኣቶም ተዛዚሙሎ ኢሉ ከዓ ወግዓዊ ዝኾነ መግለፂ ከውፅእ ይግብኦ ከምኡ እንተዳ ኮይኑ ማለት እዩ ከምኡ እንተዳ ዘይኮይኑ ከዓ ነዚ ነገር እዚ ከብርህዎ ዝያዳ ነቶም ኣብ ስራሕ ዝነበሩ ወይ ድማ ኣብ ስራሕ ዘሎ ኣካላት እዩ ናተይ ፀውዒት ካልእ ከምቲ ንሳቶም ዝበሎ ግን ሰላም ውህደት ሓድነት ዕርቂ ዝጸልእ ማንም ሰብ የለን ሰብ ተጎቲቱ ከይ ስለ ዘይግብኦ ሰብ ደገፉ ጥራሕ ዘይኮነ ከም ዘለዎስ ክሓትትን ክዛረብን ክሰምዕን ከሰምዕን ከዓ ስለ ዝግብኦ እዩ